ሰብኣይክን ናብ ፍቕሪ ልቢ ሰብኣይክን ናብ ርህራሄ ልቢ ሰብኣይክን ናብ ሰላም ልቢ ሰብኣይክን ናብ ቅንዕና ልቢ ሰብኣይክን ናብ ቅድስና ክትልውጦ ትኽእላ ንስኽን ኢኽን ልቢ ሰብኣይክን ናብ ክፍኣትን ናብ ቂምን ናብ ተንኰልን ናብ ሕማቕ ነገርን እንተደኣ ለዊጥክኖ ግን ጉድጓድ ንፋሓሪኣ እያ እሞ ናባኽን ከይመጽእ ኩሉ ግዜ ድማ ንጸሎት ትጉሃት ኩና እግዚኣብሔር ከፍቅረክን ፍርሓት እግዚኣብሔር ዘለክን ኩና እግዚኣብሔር ከኽብረክን ንእግዚኣብሔር ኣኽብራ ንበዓል ቤትክን እውን ተኣዘዛ ሕዋቴ እግዚኣብሔር ኩሉ ግዜ ምሳኽን ክኸውንሲ እቲ እግዚኣብሔር ዝብለክን ኩሉ ግዜ ብኡ ተመላለሳ እታ ለባም ሰበይቲ ቤታ ተሃንጽ እታ ዓሻግና ድሮኳ ቤታ ተፍርስ ዝበሎ ለባም ሰበይቲ ኢሉ እግዚኣብሔር ብኣፍ ቅዱሳን ገይሩ ዝመስከረለን ከመን ክትኮና እግዚኣብሔር ብምሕረቱ ብፍቕሩ ቅድስት ድንግል ወላዲተ ኣምላክ ብፍቕራን ብኣማላድነታን ቅዱሳን በተራዳእነቶም ወትሩ ምሳኹን ይኹን